18 تحساس 2020 كاب كتما نورنبرغ جرمن مساخم زلخو زكارياس كبر ابي كميتو علو كبرات تخطاتلتي مستيات بيتنا نلوم عربي استرالو مدب نباخم كنبلو اينا سناي مكتتال بيت صحفات منستري مكلخال ايتوبيا لومي بمنغدي منغستاويت مدبر تلفزيون ايتوبيا بيلو مرحت حوحات زركبو لبوتا زحبره زخونه زيغا ني 10 مليون بر شلمات قبل مخانو افليطلا فدرال منغستي ايتوبيا علما ابي تگراي استخايدو كينات حقن مخبارن نتم بحق زد الليو لعلوات مرحت ويانه ناب فردين مقرابيو اكو كبلن تصنحه كساب حججن زخونه كاب مرحت ويانه ابيد منغست ابي احمد زودقيلن منغستي ايتوبيا نتي كم علما زحازو گداي كيفصمه كينات ابقعيو انا دما تعويته ايلوكو اوجن تخونه كينات كم استزازمز انفتو تگبارات گن يفصم يلن ኣብ ውሽጢ ሓደ ወርሒ ጥራሕ ብኣሽሓት ዝቁፀሩ ካብ ሰራዊት ምክልኻል ኢትዮጵያ ናይ ኣምሓራ ምልሻን ግዳይ ሞትን መቕሰልትን ብምግባር ኣብ ትግራይ ንዝርከቡ ሓይልታት ምክልኻልን ምልሻን ኣብ ዘይተደለየ መስዋእቲ ብምእታውን ንኤርትራውያን ስደተኛታት ሓዊስካ ኣብ ትግራይ ዝርከቡ ሰላማውያን ሰባት ናይ ሞትን ስደትን ዕጫ ኣብፂሑ ከብቅዕ ሕጂ መራሕቲ ወያነ ዝረኣየ ዓይኑ ይብራህ ብርክት ዝበለ ናይ ግንዖ ገንዘብ እውን ኣዳለየ ኣለኹ ምባሉ مسحق بزحات كوينو يركب كم تذكر أبي أحمد نعود أواج دحرم أواجو نبيت مخري توكلت هزبي إتوبيا أخيبا أفز قبرلو مرح تحوحات انتاي قبرو أبي ألو بدرون قرنا أبيت صحفتنا كوينا نكتاتلو منان يرنا اتستخايدو كوينات كلو بمن قدي سكرين لايف نريقون يرنا إلو نيرو حجة قلبيتو مرح تويانة أبي كم زعتو عين فلتن بجاهم أداليونا موساخم كترخب إيخوم النابلة كل من مجمارو قاة كساب كندي زتزاربو زي ذكرن حاسوت زي حفرون مخانو نمجماتو آيت أقمني لومي إتوم نأبي أحمد كم هاواريا السلامن نبيين جيروم زغوط روو دقفتكو خيترفو إتن نأبي أحمد نمرحتو ياني زي سئلا زنبرا درونات أبي آتين إلو كساب زقرم كوين الله ورقالي أمسي ኣብ ትግራይ ዝርከቡ ናይ ልምዓት መሰረታት ብምዕና እውን ምስ ጎረቤት ሃገር ኮንካ ኣንጻር ስደተኛታትን ሰላማዊ ህዝብን ሰፍ ዘይብል ናይ ህይወትን ንብረትን ክሳራ ስለ ዘሰዓብካ ድዩ ከም ዓወት ክቁፀር ፀኒሑ ኣበይ ኣለዉ ድኣ እቶም ኣብ ቀረባ ኣሲርና ናብ ሕጊ ክነቕርቦም ኢና ዝበልካና መራሕቲ ክብሉ ከዋጥርዎ ጀሚሮም ኣለዉ ኣብ ኣሕመድ ኣብዚ እዋን ብፍላይ ድሕሪ ናይ ዓወት ኣዋጅ ምእዋጁን ሞት ወያነ ምብሳሩን ኣብ ኢትዮጵያ ኣብ ካልኦት ክልላት ከቢድ ዓሌታዊ ጎንፂ ብምግህሃሩ ዝሕዞን ዝጭብጦን ጠፊእዎ ኣሎ ድሮ ኣብ ክልል ኣምሓራን ቤንሻንጉል ጉሙዝን ዝርከቡ ናይ ብልፅግና ሓለፍቲ ብመግለፂታት ንሓድሕዶም ናይ ኩናት ነጋሪት ይሃርሙ ኣለዉ ኣብ ምዕራብ ወለጋ ብዕጡቓት ደቂ ኦሮሞ ከቢድ ኩናት ኣይዕረፈን ኣብ ኢትዮጵያ ዝርከቡ ብሽቕለት ኣልቦነት ዝሰቐዩ መንእሰያት ግን ንኣብ ኣሕመድ ንወያነ ደሊኻ ናይ ምርካብ ፅቡቕ ናይ ስራሕ ዕድል ፈጢርካልና መዋእልና ሰሪሕና ክነዋህልሎ ዘይንኽእል ዓይነት ገንዘብ ክንረክብ ኣበርቲዕና ክንሰርሕ ኢና እናበሉ ይዋዘይሉ ኣለዉ ኣብ ኣሕመድ ብተፈጥርኡ ጣቓዒት ናእዳ ቀብ ዘርዘር ስእሊ ተህዲድን ሆሆን ዝፈቱ ዓይነት ሰብ ምዃኑ ገና ውሉድ ምስ በለ ክንሕብር ፀኒሕና ኢና እንተ ፖለቲካዊ ብቕዓቱ ግን ኣዝዩ ድኹም ካብ ምዃኑ ኣብ ክልተ ዓመቱ ንመላእ ቀርኒ ኣፍሪቃ ናብ ናይ ኩናት ዞባ ቀይርዋ ይርከብ ናይ ኣብይን ናይ ኢሳያስን ከም ናይ ሰላም ስምምዕ ዝተገልፀ ርክብ ከዓ ኩናት ናይ ምእዋጅ ተንኮል ከም ዝነበረ እታ ንኣብይ ኣሕመድ ናይ ሰላም ኖቤል ሽልማት ዝሰለመት ዓለም እኳ ተረዲኣቶላ ብዝኾነ 10 ሚልዮን ብር ማለት ከባቢ 200,000 ዩሮ ኣቢሉ እዩ ዝኸውን ኣብይ ኣሕመድ ምናልባት ቁሩብ ምልእ ኣቢሉ ሓድሽ ድሮን ገዚኡ ባዕሉ ኣብ ምድላዮም እንተዝዋፈር ኢልና ክንመኽሮ ንደሊ ናብ ካልእ ተመሳሳሊ ዜና ምስ እንሰግር ክቡራት ተኸታተልትና ዶቼ ቬለ ዝተባህለት ጀርመናዊት መደበር ቴሌቭዥን ትማሊ ምሸት ምስ ናይ ኢትዮጵያ ናይ ዲሞክራሲ ሚኒስተር ሳዲቅ ኣብርሃ ብቋንቋ እንግሊዝ ሰፊሕ ቃለ መሕትት ዘርጊሓላ እታ ጋዜጠኛ ሒዛቶም ዝቐረበት ኣዋጠርቲ ዝኾኑ መወከሲ ዘለዎም ሕቶታት ንብቕዓት እታ ጋዜጠኛ ዘጉልሖ እዩ ነይሩ ሳዲቅ ኤርትራውያን ስደተኛታት ኣብ ትግራይ ብኽንክን እዮም ተታሒዞም ዘለዉ ናብ ኤርትራ ዝተመልሱ የለውን ኢትዮጵያ ስደተኛታት ናይ ምቕባል ባህሊ ዘለዋ ሃገር እያ
ኣብ ትግራይ ዝርከባ ኩለን ዓድታት ቁሸታት ከተማታትን ተቋጻጺርናየን ስለ ዝኾና ኣብቲ ክልል ፍጹም ሰላም ሰፊኑኣሎ ስለዚ እቲ ሕጂ ዘሎ ሃዋህው ንስደተኛታት ዘፍርሕ ኣይኮነን ኢሉ ሳድቅ ቀጺሉ ኣብ ትግራይ መስመር ኢንተርነት ብወያነ ኢተበቲኹ እምበር ንሕና ኣይዓፀናዮን ነዚ መረጋገፂ ዝኸውን ወያነ መስመር ኢንተርነት ክበትኩም ከለዉ ብካሜራ ዝተቐርፀ ሰነድ ኣለና ድሓር ከምቲ ዝበሃል ኣብዚ ኩናት እዚ ዝኾነ ሰላማዊ ሰብ ኣይተቐትለን ብፍላይ ኤርትራ ኣብዚ ኩናት ኢዳ ኣይእተወትን ነቲ ዘካየድናዮ ሕጊ ናይ ምኽባር ወተሃደራዊ ስርሒት ንበይንና ኢና ፈፂምናዮ ክብል ኣዝዩ መስደመም ዝኾነ ሓሶት ካብ ልሳኑ ክድርቢ ኣምሲ እዩ እቲ ሓቂ ግን ወተሃደራት ኤርትራ ኣብ ትግራይ ከም ዝኣተዉ ኣሜሪካ ብናይ ሳተላይት ሰነዳትን መርትዖታትን ከምኡ ውን ካብቲ ቦታ ዝረኸበቶ ፀብፀባትን ካብ እሙናት ዲፕሎማሰኛታት እቲ ኸባቢ ዝተዋህባ ሓበሬታ ተመርኪሳ እቲ ጉዳይ ሓቂ ምዃኑ ኣረጋጊፃቶ እያ መንግስቲ ዓባይ ብሪጣንያ እውን ኤርትራ ኣብ ትግራይ ከም ዘላ ኣረጋጊፀ ኢሉ እዩ ብዓብኡ ከዓ ነፍሲ ወከፍ ኤርትራዊ ብመንገዲ መቕረቡ እቲ ፍጻሚ ሓቂ ምዃኑ ይፈልጥ እዩ ኣይኮነን ካብ ሰላማውያን ተጋሩ ካብ ኤርትራውያን ስደተኛታት ሓደጋ ሞት ዘጋጠሞም ኣለዉ ጥራሕ ዘይኮነ ህፃውንቲ እውን ግዳይ ሞት ኮይኖም እዮም ካብ ትግራይ ናብ ኤርትራ ብሓይሊ ተጨውዮም ዝተወስዱ ስደተኛታት ከዓ ቁፅሮም ብኣሽሓት እዩ ዝግመት እቲ ቓለ መሕትት ክትዕዘቦን ከለኻ ልክዕ ምስቲ ቴሌቭዥን ኣልጀዚራ ውልቀ መላኺ እስያስ ኣፈወርቂ ኣብ ናይ ስኽራን መንፈስ እንከሎ ኣብ ዓመተ 2009 ዘካየደቶ ዓይነት ይመሳሰል እታ ጋዜጠኛ ኣብ መወዳእታ መደባ ድሕሪ ናይ ትግራይ ኩናት ኣብ ኢትዮጵያ ኣብ ዝተፈላለየ ኩርንዓት ዓሌታዊ ጎንፅታት ብምስሳኑ ኢትዮጵያ ናይ ዘመንና ዩጎዝላቪያ ትኸውን ዘላዶ ኣይትመስድን ክትብል ሕቶ ኣቕሪባ ነይራ እቲ መልሲ ግን ከምቲ ኩሉና ንፈልጦ ሓሶት ዝብል እዩ ብሓፂሩ ኣቶ ሳድቅ ኣብርሃ ካብ ናብ ማዕከናት ዜና መፂኡ ብከምዚ ኣገባብ ተዋሪዱ ስም ሃገሩን ናይ ፖለቲካ ደገፍቱን ዘዋርድ ኣይዛረብን ኢሉ ከም መራሕቲ ህግደፍ ተሓቢኡ ስቕ እንተ ዝብል መሓሾ ነይሩ ንብል ሓሶት ምዝራብ ዘኹርዕ ኣብ ዝኾነሉ ዘመን ግን ዓይንኻ ብጨው ሓፂብካ ብድርቅና ናብ ህዝቢ ምቕራብ ተለሚዱ ስለ ዝኾነ ንመፃእ እውን ብዙሕ ክንዕዘብ ምዃንና ርዱእ ነገር እዩ ሓሶት ክደጋገም እንከሎ ሓቂ ስለ ዝመስል ግን ከይንለማመዶ ንጠንቀቕ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ